ክፍለ ሰራዊት ሃፍቶም ካፍተን 2013 መወዳእታ ዝተመስረታ ኣብ ሕሳኣ ዝበሃል ከባቢ ተመስሪተን ኣብቲ ዝተመስረታሉ ቦታ ድማ ታሪኻዊ ቦታ ስለ ዝነበረ ሃፍቶም ዝብል ሹም ሃፍቶም ቀዳማይ 2017 ኣብ ዝነበረ ተጋድሎ ትግራይ ናይ መጀመርያ ስውእ ስለ ዝነበረ ሹም ሃፍቶም ሒዞም ተመስሪቶም ኣብ ማእኸል ዓዲ ኣብ ዝነበራን ሰዓት ናብ ኣርሚ 24 መፅኦም ናባና ብድሕሪኡ ናይ መጀመርያ መከላኸልን ናይ መጀመርያ ውግን ዘካየድዎ ወገልጤና ወይ ድማ ፀሓይ መውጫ ዝበሃል ቦታ ኣብ ዝተዋህቦም ልኡኽ ንሕና ናብ ጭፍራ ኣብ እንኸደሉ ግዜ ኮር ክልተ ልኡኽ ተዋሂቦም በይኖም ተሪፎም ኣብኡ ካፍቶም በይኖም ዝተረፉ ድማ ካፍተን ኣብ ድፋዕ ዝነበረ ሓንቲ ክፍለ ሰራዊት ሃፍቶም እያ ስለዚ ፀላኢ ነዚ ተበሊፁ ከጥቃዕ ኣብ ዝመፀሉ ሰዓት ንሰለስተ መዓልቲ ለይትን ቀትርን ብዘይ ምንም ፈተኽ ከይበሉ ካብ ድፍዖም ፀላኢ ኣንበርኪኾም ወይ ድማ ካፍቲ ሓሲብዎ ዝነበረ ተመሊሱ ናብ ቦትኡ ከይድ ብምግባር ኣብቲ ዕለት ንሱ ብየማኖም ብፀጋሞም ዝነበሩ ኣሃዱ እዛ ኣሃዱ ሓዳሽ እያ ክሻዕ ሕዝስ ኣብቲ ድፋዕ ክትፀንሕ እያ የበልናያ ነርና ወይ ለከ ስጋ ብፆት ዝብል ከም ተዓንተው ዝገልፅዎ ነበሩ ሹም ከተትርፍ ክኢላ ኣብቲ ግዜ ንሱ ማለት እዩ ካብኡ ጀሚሮም ኣብ ናይ ደሴ መጥቃዕቲ ኣብ ናይ መጨረሻ ካራ ምሽግ ከይቀረአ ኣብ ዝነበረ መጥቃዕቲ ወረኢሉ እስካብ ካራ ምሽግ ኣብ ዝነበረ መጥቃዕቲ ኣብ ናይ ሰቆጣ ዝነበረ መጥቃዕቲ ካብኡ ብድሕሪ እውን ናብ ኣርሚ ኣብቲ ግዜ እኳ ኣርሚ ነበረና ንዋ ኣርሚ 67 ዝበሃል ኣብ ተመስረትናሉ ሰዓት እውን ኣካል ናይዚ ኣርሚ ብምዃን ክፍለ ሰራዊት ሃፍቶም ካፍተን መጀመርያ ተመስረታ ክፍለ ሰራዊት ሓንቲ እያ ስለዚ ኣብዚ ኣብ ዘለናሉ ቦታ ዴስኣ ዝበሃል ቦታ ፀላእትና ብየማንም ፀጋምን ከቢቦም ኢድና ንኽንህብ ኣብ ዝገብሩሉ ሰዓት ሻዕብያ ሓፂር ቦታ ረኺቡ ካብ በራሕለ ንመቐለ ኣብ ዝኣትወሉ ሰዓት ክኣትወሉ ተሃንዲደው ዝመፀሉ ግዜ ንሕና እውን ካብ ድሕር ሰቆጣ ውግእ ናብዚ ቦታ እዚ መፂና ዝተዋህበና ልኡኽ ኣብ ምፍፃም ክፍለ ሰራዊት ሃፍቶም ናይ ባዕሎም ታራ ተፃዊቶም ልዕሊ 5 ክፍለ ሰራዊቶም ድምስሰሉ ሰዓት ክፍለ ሰራዊት ሃፍቶም እውን ኣብቲ ዝተዋህቦም ልኡኽ ብዝግባእ ዝፈፀመ ኣሃዱ እዩ ካብዚ ብምጋስ ብቐጥታ ናብ ዛግር ዝበሃል ቦታ ብምኻድ ኣብኡ ዝተዋህበና ልኡኽ እውን ካፍተን ቅድሚት ዝተሰለፋ ክፍለ ሰራዊት ሓንቲ ክፍለ ሰራዊት ሃፍቶም እያ ኣብቲ ግዜ እዚ እውን ብዝግባእ ዝተዋህባ ልኡኽ ዝፈፀመት እያ ስለዚ ብጠቕላላ ከም ክፍለ ሰራዊት ሃፍቶም ኣብቲ ዝነበረና ኩነታት ካፍተን ዝነበራና ክፍለ ሰራዊታት ሓንቲ ብምዃን ልኡኻ ብምፍፃም ድሕሪ ውዕል ፕሪቶርያ እውን ናብዚ ቦታ እዚ ተመሊስና ኣብ ዘለናሉ ሰዓት ሕጂ እውን ድፋዕ ኣለና ኣብ ድፋዕ ምክልኻል ብናይ ባዕላ ታራ እናተፃወተት ትርከብ ኣብ ዘለዋ ትርፊ ግዜ ኣብ ዝተፈላለዩ ኣሃድ ምብቃዕ ኣሃድ ምስልጣን እትርከብ ኣሃድ ምዃና ክገልፅ ይፈቱ ሕጂ እውን ምስ ከባቢ ሕብረተሰብ ዘሎ ርክብ ዝበለፀ ፅቡቕ ዝኾነ እዩ ክቕፅል እንደልዮ በተለይ ኣብዚ ከባቢ ዘሎ ሰለስተ ዓዲ ዴሳ ዝበሃል ከባቢ ኩሉ ሰብ ክፈልጦ ዘለዎ ኣብ ኩናት ግዜ ኣብ ሰላም ግዜ ኩሉ ግዜ ካብ ሰራዊቱ ዋላ ንሓንቲ መዓልቲ ተፈልዩ ዘይፈልጥ ማሕበረሰብ እዩ እመኑ ኣይትእመኑ ክሻዕ ሕዚ ኣብ ድፋዕ ኣብ ዘለና ሰራዊት ዋላ ሓንቲ መዓልቲ ኣውደ ዓመት ኣብ ዝግበረሉ ሰዓት ካብ ማሕበረሰብ ስዋ እንጀራ ተን ዘድልያ ሒዞም ኣብ ድፋዕ ከይዶም እዮም ዝውዕሉ ስለዚ ክሻዕ ሕዚ ዘይረብረበ ጥራሕ ዘይኮነስ ምስ ሰራዊትን ህዝብን ዘለዎ ርክብ ብጣዕሚ ጠንካራ ጥራሕ ዘይኮነስ ካብቲ ጠንካራ ንላዕሊ ዘይሽልችው ማሕበረሰብ ዘለና ምዃኑ ካብ ልቢ ብጣዕሚ ኢና ነመስግኖ እሞ እዚ ሕጂ እውን ተጠናኺሩ ክቕፅል ክላወ ይፈቱ ክብረት ይሃበለይ ሃፍቶም ክፍለ ሰራዊት በቲ ዓንተወይ ዝተገለፀልና ከም ዘሎ ኮይኑ ብፍላይ እቲ ናይ ኮር 3 ኣርሚ 92 ኮር 3 ስራሕቲ ከም ምምሕዳር ወረዳ ፅራእ ወንበርታ እውን
ዘለና ናእዳን ድጋፍን ንምግላጽ ኣብዛ ሓፂር ግዜ እኳ ተዘይኣኸለኒ ካብቲ ናይ ጀጋኑ ሰማዕታትና ኣዕፅምቲ ኣኪብካ ኣብ ሓደ ጌርካ ሓወልቲ ተኺልካ ነቲ መላእ ስድራ ስውእና ዝሐጎሰ ንኸባቢና ነበርቲ እውን ዝሐጎሰ ካብ ዝተፈላለዩ ክፋላት ሕብረተሰብ መፅኦም እውን ዘመረቕዎ ድሙቕ ናይ ሓወልቲ ምረቓ ስነ ስርዓት ኣብ ዝሓለፈ ተኻይዲ እዩ መቐፀልታ ናይዚ እውን ያው እቲ ንሪኦ ዘለና ሎም መዓልቲ ናይ መፅሓፍ ምረቓ ይካየድ ኣሎ ስለዚ ከም ወረዳ ያው ክንድዝ ዝከኣል ድጋፍን ሓገዝን ጌርና እኳ ተዘይበልና ብሞራል ብሓሳብ ምስኦም ከም ዘለና መረጋገፂ ንምሃብ ዝኣክል ተዘይኮይኑ ከም ህዝብን ምምሕዳርን እውን ተውዚ ዘሎ ማሕበረሰብና ምስቲ ሰራዊት ዘለዎ ቅርበት ኢድን ጓንትን ኮይኑ ሰራዊት እውን ሓላዊና ኢሉ ትህዝብ እውን ናይና ደጀን ኢሉ ጠስምን ድልኽን ኮይኑ ንኽኸይድ ናይ ባዕልና እጃም እውን ላተዋፃና ክንከይድና ልቕድሚት እውን ላሰራሕናሉ ከም እንኸይድ በዚ ኣጋጣሚ እዚ ቃል ከኣቲ ይደሊ ብምቕፃል ያው ቶም ጀጋኑ ዝሰርሕዎ ዝርዝር ታሪክ ተነጊርና እዩ ናትና ትቐሪ ስራሕ ነቶም ሰማዕታት ደበስ ክኸውን ዝኽእል ስራሕ ምስራሕ እዩ ከም ህዝብን ምሕዳርን እውን ጀሚርና የለና ምባል ይከኣል እዩ ዓስቢ ናይ ሰማዕታትና ስድሮኦም ምንክብኻብ እዩ ተጠቃምነቶም ርግጋፅ እዩ ኣብ ልምዓት ሰናይ ምሕዳር ምንጣፍ እዩ ከም ወረዳ ናይዚ ሕድሪ እዚ ተሸኪምና እውን ተኾነ ካብተን ግንባር ቀደም ንሰማዕታት ኣብ ምንጣፍ ዝርከብ ወረዳ እዩ ብተጠቃምነት መምርሒ ዝፈቐዶ ክሳብ ሕዚ ልዕሊ 1544 ዝኣክል ስድራ ስውእ ሂብና ኢና ማለት እዩ ብምቕፃል እውን ኣብተን ተሪፈናና ዘለዋ 2-3 ጣብያታት ቀፂልና ናሃብና ኢና ንርከብ እዚ ሓደ ኣካልቲ ናይ ሕድሪ ሰማዕታትን ሕድሪ ብፆትን ኣባይታ ምስራሕ እዩ ቶም ጀጋኑ ኣብዚ የውፅሖምና ኣለዉ ቶም ሰማዕታት ንሪኦም ዘለና ታሪኾም ብመፅሓፍ ዝንገረና ዘሎ ኣብዛ ደረጃ እዚኣ ከምዚኣ ኢልና ክንመያየጥ ገይሮምና ኣለዉ ዝተርፍ ናይና ስራሕ እዩ ተጠቃምነቶም ርግጋፅ ስድሮኦም ከይፅግቦም ምሕብሓብ ዝወደቕሉ ዕላማ እውን ተኾነ ኣብ ሽቱኡ ምብፃሕ እዩ ናትና ዕላማ ተጀሚረሎ እምበር ተወዲኡ ማለት ኣይኮነን ገና መጠሻይብካ ኣለኻ ማለት ተጠቃምነት ስድራ ስዋኣትን ሃርበኛታትን ነረጋጊፅካ ማለት ስለ ዘይኮነ ብቐፃልነት እግሪ ዝተኽልሉ ሰማዕታትና ዝወደቑሉ ናይ መወዳእታ ዕላማ እውን ኣብ ጫፍ ዝበፅሐሉ ከም እንቃለስ በዚ ኣጋጣሚ እዚ ክገልፅ እየ ዝደሊ ያው ኮር 3 ክፍለ ሰራዊት ሃፍቶም ዘዳለኽንዎ ክንዲ ዝከኣል ኣብቲ ናይ መፅሓፍ ወፃእታት እውን ምስ መሳርሕተይ ተዘራሪበ ዝከኣል ደገፍ ሓገዝ ከም እንገብር እውን በዚ ኣጋጣሚ እዚ ክገልፅ ይደሊ ክብርን መጎስን ሰማዕታትና ይቐኒየለይ ዝኸበርኩምን ዝኸበርክንን እዚ ናይ ሎማዓንቲ ዕለት ፕሮግራም ቀንዲ ዕላሙ ክፍለ ሰራዊት ሃፍቶም ካብቲ መሰረተትሉ ዕለት ኣትሒዙ ኣብ ልዕሊ ህዝቢ ትግራይ ብልፍንታውያን ወረርቲ ዝተዓወጀ ዘርኢ ናይ ምፅናት ኩናት ጀኖሳይድ ንምምካት ህዝብን መንግስትን ትግራይ ዝሃባ ተልእኾ ተቐቢላ ኣብ ዝተፈላለዩ ዓውደ ውግኣት ብምስታፍ ናይ ዝፈፀመቶ መስተንክራዊ ጀግንነት ታሪክን ዝተሰነደሉ መፅሓፍ ንምምራቕ እዩ ዝኸበርኩምን ዝኸበርክንን ክፍለ ሰራዊት ሃፍቶም ቅድም ኢሉ ኣብ ኣርሚ 24 ተጠርኒፋ ተልእኾ እንዳፈፀመት ዝነበረት እንትኾን ድሓር ብዝተገበረ ናይ ኣወዳድባ ምትዕራይ ምምስራት ሓደሽቲ ኣርምታትን ኣካል ኣርሚ 92 ኮር 923 ኮይና እያ እቲ ሰርሐቶ ታሪክ ምስ ግዜ ኣንጻር ኣብዚ መድረኽ እንተዘይቕረብናዮ እኳ እቲ መስተንክራዊ ጀግንነት ብዝለዓለ ዓውደ ኩናት ሙሉእ ታሪክ ግን ኣብዚ ሎሚ ዕለት እነምረቓ ዘለና ስጋዊ ውፀት ዘርእስታ መፅሓፍ ብሰፊሑ ተፅሓፈ እንትኾን እዛ መፅሓፍ እዚኣ ኣብ ምስናድን ምዕቃብን ታሪክ ህዝቢ ትግራይ ከምኡ እውን ብዛዕባ ትግራይን ተጋሩን ንቐፃሊ ዓቕሚ መፅናዕቲ ክገብሩ ዝደልዩ ምሁራን ከም መወከሲ ሪፈረንስ ኮይና ኣብ ምግልጋል ቀፃሊ ወለዶ ታሪክ ኣያታቱ ክፈልጥ
ኣብ ምግባርን ዓብይ ታራ ከም ዘለዋ በዓል ሙሉእ ተስፋ እየ ካብ ሽይጣ እዛ መጽሓፍ እውን ዝርከብ ኣታው ድማ እቲ ዓውዲ ዓዶምን ህዝቦምን ኩሉ ኣካሎም ንዝገደሉ ጀጋኑ እንትኾን ነዛ መጽሓፍ እዚኣ ኣብ መጽሓፍን ናብ ሕትመት ክትበቅዕ ኣብ ምግባርን ዝለዓለ ኣስተዋጽኦ ንዝገበርኩም ውልቀ ሰባት ትካላትን መላእ ኣባል ክፍለ ሰራዊትን ነዚ ክብርን ምስጋናን ዝለዓለ እዩ ክቡራን ዕድማትና ዕድመና ኣኽቢርኩም ኣብዚ እንገብሮ ዘለና ናይ መጽሓፍ ምረቓ ፕሮግራም ናተኻፈልቲ ብምዃንኩም ደጊመ ብሽም ክፍለ ሰራዊት ሃፍቶም ከምስግነኩም ይፈቱ ክብርን መገስን ጀጋኑ ሰማዕታትና የቕንየለይ